መጽናእቲ መጽሓፍ ቅዱስና ከምቲ ንሪኦ ዘለና ካብ ምዕራፍ 7 ካብ ቁጥሪ 1 ክሳብ 17 ዘሎ እዩ ካብ ቁጥሪ 1 ክሳብ 4 ዘሎ ብምንባብ ክጅምር ማለት እዩ ከምዚ ይብል እዚ መልከ ጸዲቅ ንጉስ ሳሌም ካህን ልዑል አምላኽ ንአብርሃም ነቶም ነገስታት ስዒሩ ክምለስ ከሎ እተቀበሎሞ ዝባረኮ አብርሃም ድማ ካብ ኩሉ ዕሽር ዝመቀሎ ቀዳማይ ትርጉሙ ስሙ ንጉስ ጽድቂ ዳሃርካ ንጉስ ሳሌም ማለት ንጉስ ሰላም ብዘይ አቦ ብዘይ አደ ብዘይ ቁጽር ወለዶ መጀመርታ መዓልታት ወይስ መወዳእታ ህይወት ዘይብሉ ግናኸን ወደ አምላኽ ተመሲሉ ንሐዋሩ ካህን ኮይኑ ይነብር አሎ አብርሃም እቲ ርእሲ አቦታት ካብቲ ማል ዘመተ በብሉጽ ዕሽር ዘሃቦ ንሱ ክንደይ ዓቢ ምዃኑ እስከ ረአዩ ይብለና እዚ ክፍሊ እዚ ካብ ምዕራፍ 6 ዝቕጽል ዘሎ ክፍሊ እዩ ኣብ ምዕራፍ 6 ኣብ መወዳእታ ጸሓፍ ናይ መጽሓፍ ብዛዕባ መልከ ጸዲቅ ተዛሪቡ ነይሩ ኣብ ምዕራፍ 7 እምበኣር ነቲ ኣብ ምዕራፍ 6 ካብ 19 ክሳብ 20 ዘለዓሎ ሓሳብ ማለት ኢየሱስ ከም ማዕረግ መልከ ጸዲቅ ንዘለዓለም ሊቀ ካህናት ዝብል ሓሳብ እንታይ ማለት ከም ዝኾነ ክገልጽ ከሎ ኢና ንርኢ ዘለና አሜን ካብ ቁጥሪ 1 ክሳብ 3 ከም ዘንበብናዮ እንታይ ይብል እዚ መልከ ጸዲቅ ንጉስ ሳሌም ካህን ልዑል አምላኽ ንአብርሃም ነቶም ነገስታት ስዒሩ ክምለስ ከሎ ተቀበሎ እሞ ዝባረኮ አብርሃም ድማ ካብ ኩሉ ዕሽር ዝመቀሎ ቀዳማይ ትርጉሙ ስሙ ንጉስ ጽድቂ ዳሃርካ ንጉስ ሳሌም ማለት ንጉስ ሰላም ብዘይ አቦ ብዘይ አደ ብዘይ ቁጽር ወለዶ መጀመርታ መዓልቲ ወይስ መወዳእታ ህይወት ዘይብሉ ግናኸን ወደ አምላኽ ተመሲሉ ንሐዋሩ ካህን ኮይኑ ይነብራሉ ይብለና ካብ ቁጥሪ 1 ክሳብ 3 ኣብ ዘሎ ክፍሊ ማንነት ናይ መልከ ጸዲቅ ኢና ንርኢ ዘለና ጸሓፍ ናይ መጽሓፍ ብዛዕባ ማንነት መልከ ጸዲቅ ክጽሕፈልና ከሎ እንታይ ኢሉ መልከ ጸዲቅ ንጉስ ጽድቂ ንጉስ ሳሌም ካህን ልዑል አምላኽ ከም ዝኾነ እዚ መልከ ጸዲቅ ብዘይ አቦ ብዘይ አደ ብዘይ ቁጽር ወለዶ መጀመርታ መዓልታት ወይስ መወዳእታ ህይወት ዘይብሉ ግናኸን ወደ አምላኽ ማለት ንኢየሱስ ተመሲሉ ንሐዋሩ ካህን ኮይኑ ከም ዝነብር ነጊሩና ኣሎ ስለምንታዩ ክሳዕ ክንድዚ ብዛዕባ መልከ ጸዲቅ ተገዲሱ ጽሒፉ ወይ ስለምንታዩ ብዛዕባ መልከ ጸዲቅ ክንፈልጥ አዝዩ አገዳሲ ዝኾነ እንድሕር ኢልና ነቲ ምኽንያት መልከ ጸዲቅ ናይ ክርስቶስ ተምሳል ስለ ዝኾነ ብዛዕባ መልከ ጸዲቅ ምፍላጥና ብዛዕባ ናይ ኢየሱስ ክህነት ክንፈልጥ አዝዩ አገዳሲ ስለ ዝኾነ እዩ እምበኣር ብሰፊሑ ጽሒፉልና ዘሎ ንመጀመርታ ጊዜ መልከ ጸዲቅ ዝብል ቃል ኣብ ዘፍጥረት 14 ካብ 18 ክሳብ 20 ኢና ንረኽቦ ናብ ዘፍጥረት 14 ካብ 18 ክሳብ 20 ኸድና ንንብብ ከለና እቲ ብዛዕባ መልከ ጸዲቅ ተጻሕፈ ነገር ኣዝዩ ውሕድ አብርሃም ንከዳር ለአመር ነቶም ምስኡ ዝነበሩ ነገስታት ስዒሩ ክምለስ ከሎ መልከ ጸዲቅ ማለት ንጉስ ጽድቂ ንጉስ ሳሌም እተሰመየ ካህን ልዑል አምላኽ ናብ አብርሃም እንጌራን ወይንን ሂዙ ከም ዝመጸን ንአብርሃም ከም ዝባረኮ አብርሃም ድማ ካብ ኩሉ ዕሽር ከም ዝሃቦ ጥራይና ነንብብ ሓቀይዶ ቅዱሳን እንታይ ብል ኣብ ዘፍጥረት 14 መልከ ጸዲቅ ንጉስ ሳሌም ድማ ንሱኻ ካህን ልዑል አምላኽ እንጌራን ወይንን አምጽአ ንሱ ድማ አብርሃም በትልዑል አምላኽ ጎይታ ሰማይን ምድርን ብሩኽ ይኹን እቲ ንጸላእትኻ ብኢድካ ሕሊፉ ዝሃበካ ልዑል አምላኽ ከዓ ብሩኽ ይኹን ኢሉ ባረኮ አብርሃም ድማ ካብ ኩሉ ዕሽር ሃቦ ብለና እንደገና ብዛዕባ መልከ ጸዲቅ አበይና ነንብብ እንድሕር ኢልና ኣብ መዝሙር 110 ቁጥር 4 ኢና ብዛዕባ መልከ ጸዲቅ ነንብብ ናብ መዝሙር 110 ቁጥር 4 ከይና ነንብብ ኮለና ከምዚ ይብል እግዚአብሔር ንስኻ ከም ስርዓት መልከ ጸዲቅ ንዘለዓለም ካህን ኢኻ ኢሉ መሓለ ኣይተጣዓሰን ከዓ ይብለና ናይ እብራውያን ጸሓፊ እምበኣር ካብዞም ዝጠቐስናዮም ክፍልታት ብምግብጋስዩ ኣብ እብራውያን 5:6
كساسر تحدى إبراويان شدشتا إسرا كمون أم معرف شوعته بزعبا ملكة صديق أصفيحو زغلت ألنا زلو سلامن تايو صحافنا يزي مصحاف بزعبا ملكة صديق كزارب دليون دهر إلنا كم تكسب أبز معرف نبتصح زغبرو زنبره كلنا هم زرعنا بزعبا قويتا يسوس فوكس نايزي صحافنا إبراويان فوكس ويدما تأمتو نامنين دهر إلنا ناب كريستوسي كم جمر تازي صحاف صحفنا خلو يسوس كريستوس كاب ملأخت خمزة عبي كاب كله خمزة عبينا صحافنا نجرنا يمسيو أبزون نا يسوس كريستوس عبيد كارينا يو بزعبا ملكة صديق صحفنا زلو أمين دو سلامن تايو صحافنا يزمت صحاف بزعبا ملكة صديق الزارب دلين دهرينا كم تيكسا أبز معرف نبتصح زغبرو زنبره ناي كريستوس ناي كهننت أغلغلوت اتزبلصن زلعلماون كم زخونه نمرآيو ملكة صديق تمثال ناي يسوس كريستوس مخانو نمفلات نت ملكة صديق تتصوعلو اسماتن معرغون مرآي كالي ملكة صديق مالت نغوس صدق مالتي نغوس سالم مالت ويدما نغوس سلام مالتي ازخا ناي يسوس كريستوس مصوئيو ملكة صديق كهان لؤل أملاك كم زخونه أبتا أقدمنا زنببنا يوم معرفات رئيناينا يسوس دما اتزال علماوي كهاني آمين كم تملكة صديق بزي أبو بزي أدى بزي قطر ولدو معالتات ويس موداتا هي وزيبولو نا يسوس ماننتون كومي قويتا يسوس كريستوس أبي يوحنس شمونته نتوم فريساوين انتايلوهم أنا أبراهام كاينبرس نيريلو حقيدو قدسان أنا قدم أبراهام نيريلو منالبات ناي يسوس كريستوس ماننت كاماريا مستولد خنريو يبلنا السو كابزل عالمي كبرنا أملاخ يخون آمين كم تاب قطر سلسة ننببو ملكة صديق إيو نود أملاخ تمثيلو نحوارو خوينو زنبر آمين دا قدسان يسوس كريستوس أيكون نملكة صديق زمثل ملكة صديق إيو كم ود أملاخ تمثيلو زلو آمين دا قدسان أبزنتا عينت ملأختيو كم حلال فلنا دليو زلو اندحر إلنا بقار ناي يسوس كريستوس ناي كهننت أغلغلوت بلصن زلعلماون كم زخوني بناي إسرائيلاويان سرعات صبو غيركم سمعنا قدسان بناي إسرائيلاويان سرعات حدا سب نغوسن كهنن كهون يفقدلوني كجمر كله اتي ناي كهننت أغلغلوت بليواويان تتحزي حدا زر اطرايو بقى نابت كهننت كأتو أكسس زلو سول لو كاب نجر لوي خون على ملكة صديق جنا نجوسيو ملكة صديق كهان تراي زي كونه نجوسوني عندنا دما كهانونيو نجوسوني مانم كاب أرون جميركا مانم مالتيو كاب أرون جميركا كلهم اتهم بدحريو أب كهننت زغلغلو ناينكسنا ما أرجع باللومن ات انكو كلتيو مالت ناي نكسنان ناي كهننتن ما أرق زلوو يسوس تراي آمين دا قدسان حجي نزل عالم كم سرعات ملكة صديق نزل عالم كهان كوينو زنبر من يندحر إلنا اتي أب كندانا زموتن استنسان ناب سماي زعرقن أب يمان أبو تأمتن سلينا دما زمالد يسوس كريستوس يخبرنا أملاخ يخون أب قطر ربعة تايبل أبراهام ترأس أبوتات كابتمال زمته ببلوت أشر هابا نسوخ ندي أب مخانوس كرا أيوب لنا قدوسان كابز خفلزي بزوح نغارينا نمهار هذا كابز خفلزي نمهارو أب تمرتين تايو اندهار إلنا اتنا أملاخ النهبو مانين يوم مهبتات الشر يخون موبع كمي كخون كمزلو وينا خابز نمهار أبراهام نملكة صديق زهابو وهبتات كمي كم زمسل كنري أخلنا وهبتاتنا كمي كمسل كم زلوا إنا كابزق على زن مهار أبراهام نملكة صديق الشرك بخلو ترف مرف زي كونس ببولس إيهبو آمين دا قدسان
ዕቤት ኣምላኽናን እቲ ብሉጽ ውህበታቱን እንድሕሪ ተረዲኡና ጥራሂና ልክ ከም አብርሃም ነቲ ብሉጽ ውህበታት ዝህበና አምላኽ መሊስና ብሉጽ ነገርና ንህቦ እግዚአብሔር ብውህበታትና ይሕጎስን ይሐዝንን እቲ ዘገርም ነገር እንታዩ ክንህብ ኮለና ድማ እግዚአብሔር አቦ ናብ መስዋዕትና ዘቅልም ምዃኑ ይዘገርም እግዚአብሔር ናብ መስዋዕቲ አቤል ዘቅለበሉ ዋና ሚስጥር ወይ ድማ ምኽንያት እንታይ እንድሕር ኢልና አቤል ካብ ቃኤል ዝበልጽ መስዋዕቲ ኣብ ቅድሚ እግዚአብሔር ሂዙ ብምርካቡ ኣይኮነ እንደ ቅዱሳን ኢየሱስ በውህበት እታ 2 ሳንቲም ዝሃበ ሰበይቲ እተደነቀሉ ቀንድ ሚስጥር ቀንድ ምኽንያት እንታይ እንድሕር ኢልና ብዙሕ ስለ ዝሃበ ዘይኮነስ እቲ አሎን ትብሎ ነገራ መስዋዕቲ ወይ ብሉጽ ውህበት በመሃባይ ክብርና አምላኽ ይኹን ቅዱሳን ኩሉቲ ኣብ ቅድሚ እግዚአብሔር አቦ ነቅርቦ ማንኛውም መስዋዕትታትና ይምዘን ኣብ ሚዛን እግዚአብሔር ይቅመጥ እቲ ከም እንደ ነገሩ እንገብሮ መስዋዕትታትና እግዚአብሔር አቦ ፈጽሞ አይቅልቦሉን ከምቲ እንታይ ብለና እግዚአብሔር ናብ መስዋዕቲ አቤልን ናብ መስዋዕቱን ጠመተ ይብለና ናብ ቃኤል ግን አይጠመተን ዋይ ስለዚህ ከም እንደ ነገሩ ንገብሮ አገልግሎት ከም እንደ ነገሩ ንገብሮ ማንኛውም ንእግዚአብሔር ከም እንደ ነገሩ ጌርና ነቅርቦ መስዋዕታትና እግዚአብሔር አቦ ፈጽሞ ያቅልቦሉን አይቀበሎን ይኻ እቲ ብሉጽ ነገርና ክንህብ ኮለና ግን እግዚአብሔር ባሂል ወይን መስዋዕትና ዘጭነው አሜን ብዛዕባ መሃብ ክንዛረብ ኮለና ምናልባት ገሌኹም ምስ ገንዘብ ጥራይ ተተሐዝዎ አይትሰአኑን ይኹም ማለት ምስ ገንዘብ ጥራይ ተተሐዝዎ ቅዱሳን መሃብ ዝብል ሐሳብ ብዙሕ ነገር ዘጠቃለለ ሐሳብ ነቲ መዓልታዊ 24 ሰዓት ዝህበናስ ጎይታ ክንደይ ሰዓቲና መሊስና ንዕንቦ ምስቲ ህይወቱ ዝሃበና አምላኽና ኣብ መዓልቲ ክንደይ ጊዜና ነሐልፍ ቃሉ ኣብ ምንባብ ክንደይ ዝኸውን ሰዓቲና ንወስድ በሐፂሩ ኣብቲ ናይ እግዚአብሔር ቢዝነስ ካብቲ ንሱ በዓሉ ዝሃበና ሰዓት ክንደይ ዝኸውንና መሊስና ንውፍዮ እግዚአብሔር አምላኽ ኣብ ቅድሚኡ ክንቀርብ ኮለና ነዚ ሁሉ ኣብ ግምት የእቲ ዝጥምተና በቃ ኣብ ዝጣዓመና መጽና ስለተንበርከኸና ዝጥምተና ገለኽ አይመስለኩም ነዚ አቢ አምላኽና ነዚ በብሉጹ ነገር ዝህበና አምላኽ ብሉጽ እንብሎ ነገር ክንቦ ይግባአና ሎም ጎይታ ነፍስ ወከፍና ምስተውዓል ይሃበና አሜን እዝና አምላኽ እንህቦ ማንኛውም ነገር ማለት ካብ ጊዜና ክሳዕ ገንዘብና እንታይ ዘርኢ እንድሕር ኢልና እቲ ብዛዕባ አምላኽ ዘሎና ምርዳ ክሳዕ ክንደይ ከም ዝኾነ ተርዲኹም ንቅዱሳን እቲ ንአምላኽ እንህቦ ማንኛውም ነገር ማለት ካብ ጊዜና ክሳዕ ገንዘብና እንታይ ዘርኢ እንድሕር ኢልና እቲ ብዛዕባ አምላኽ ዘሎና ምርዳ ክሳዕ ክንደይ ከም ዝኾነ እግዚአብሔር ካባና ካብዞም ደቁ ማለት ብውሕዱ 3 ነገራት ክንህቦ ይደለየና ሓደ ጊዜ ምሂረኩም ነረ ገጉጊ ምሂረኩም ነረ እቲ ቀዳማይ ካብ ቅዱሳን ዝደሊ እንታይ እንድሕሪልና ገንዘብ ካልኣይ ጉልበቲ ሳልሳይ ጊዜናይ ኣብታ ነገልግለላን ቤተክርስቲያን ነዞም 3 ዓበይቲ ነገራት እንድሕር ዘይነፍስስ ኮይና እግዚአብሔር ንነፍስ ወከፍና ከም ዓመፀኛታት ይዝርኤና ቤተክርስቲያን ክትዓቢ ኮነ ንምድሪ ክትከድን እንድሕር ኮይና እዞም 3 ዘርዘርናዮም ዓበይቲ ነጥብታት አገደስትዮ ሎሚ ጎይታ ህይወትና በዝቀል ጌርና ክንፍትሽ አይደለየና አሎ አሜን ዶ አብርሃም ነዚ ርእይዎ ዘይፈልጥ ቅድሚ ሕጂ ተራኺቦ ዘይፈልጥ መልከጸድቅ ምስተጓነፎ ምስረኸቦ ማንነቱ ስለዝተረድኦ ማንነት ናይዚ መልከጸድቅ ኣብ ውሽጡ ምርዳእ ስለዝመጸ ካብቲ ዝማረኾ ሂቦ
ትኮ ናይ ሶዶም መንግስት ንጉስኮ መጽይኮ እዚ ነገር ዝሃበኒ ገሊሉ ወይ አብርሃም ከሊኡ ወይ ትፈልጡ ዲሆም ቅዱሳን ነዚ ንመልከ ጸዴቅ ግን እቲ ዝግብኦ ነገር ክቦ ኾሎ ንሪኦ ንእግዚአብሔር እቲ ዝግብኦ ነገር ክንቦ ይግብአና አሜን ዶ አብርሃም ንመልከ ጸዴቅ ካብቲ እግዚአብሔር አሕሊፉ ዝሃቦ በረኸት ክቦ ኾሎ ከምቲ ኣብ ቁጥር 4 ዘንበምናዮ በብሉጽ ይሂቦ በብሉጽ መውሃብዩ ምኽንያቱን አቡ ተጻሒፉና ኣሎ እንድሕር ደሊኹም አንብቦ ስለምንታይ በብሉጽ ሂቦ በብሉጽ ክቦ ኾሎ እንታይ ኢሉ ራእዩ ክሳዕ ክንደይ ዓብ ምዃኑቲ በብሉጽ ዝተቀበለ መልከ ጸዴቅሲ ክሳዕ ክንደይ ዓብ ምዃኑ ራእዩ ዝብለና ኣብቲ ቃልቲ ውበት አብርሃም እምበአር እቤት ናይቲ ተቀባል እሽር ክሳዕ ክንደይ ዓቢ ከም ዝኾነ ይዘርኤና ነቲ ዓብ ዝኾነ አምላኽ እንህቦ ነገር ከመይ ዝመስል ቅዱሳን ኣብ ቅድሚ እግዚአብሔር ይዝናይ ነቀርብ ነገራትሲ ከመይ ዝመስል ንዕኡ ዝምጥን ውበት ዲና ሂዝና ነቀርብ ኣብ ቅድሚ እግዚአብሔር ካብሎም ጀሚርና ነቲ ብሉጽ ነገርና ነቲ ወሃብቲ ብሉጽ ነገራትና ክንህብ ጎይታ ጸጉኡ የብዛሃልና ካብ 5 ክሳብ 10 ሸውዓተ ከምዚ ይብል ካብ ደቂ ለዊ ድማ እቶም ክህነት ዝቕበሉ ካብቲ ህዝቢ ማለት ካብቲ ሕቆ አብርሃም እኳ ዝወጹ ኣሕዋቶም ክነሶምሲ እሽር ክወስዱ ብሕጊ ትእዛዝ ኣለዎም እዚ ግና ካብ ዘይወለዶኦም ክነሱስ ካብ አብርሃም እሽር ወሰደ ነቲ ተስፋ ረኺቡ ዘለውን መረቆ ብዘይ ውልውል ድማ እቲ ዝንእስ በቲ ዝዓቢ ይምረቕ እዩ ኣብዝስ ሞት ሰብ እሽር ይወስዱ ኣብቲ ግና እቲ ህያው ምዃኑ ተመስከረሉ እዩ እሽር ዝወስድ እዚ ምባለይ ከዓ ከምዚ ለዊ እቲ ተቀባል እሽር እኳ በአብርሃም ገይሩ እሽር ሓበ ማለት መልከ ጸዲቅ ንአብርሃም ክረኽቦ ኾሎ ለዊ ገና ብሕቆ አቡኡ ዝነበረ እምበአር እስከ በቤት ክህነት ሌዋውያን ፍጻሜ እንተ ዝኸውንሲ እቲ ህዝቢ ብኡ ህጊ ተሓጊጉሉ ነይሩ እሞ ከም ማዕረግ አሮን ዘይባሃል ካልእ ካህን ከም ማዕረግ መልከ ጸዲቅ ዝኾነ ክትንስእ ዳን ምንታይ መድልየ ነይሩ ማለት ክህነት ካብ ዝልወጥ ምልዋጥ ሕጊውን ብግዲ ክኸውን እዩ እቲ ብዛዕቡ እዚ ተባሃለሉ ካብ ካልእ ዓሌት እዩ ካብቲ ዓሌት ተሓደኳ ኣብ መሰዊኢ ዘገልገለ ይልቦን ጎይታናስ ካብ ይሁዳ ሙሴ ብናይ ክህነት ሓንቲ እኳ ዘይተዛረበሉ ዓሌት ከም ዝወፀ ፍሉጥ እዩ ሕጂ ከዓ ዝበለፀ ግሉጽ እዩ ብተምሳል መልከ ጸዲቅ ካልእ ካህን ካብ ዝትንስሲ ንስኻ ከም ማዕረግ መልከ ጸዲቅ ንዘላለም ካህን ኢኻ ኢሉ ተመስኪሩሉ እሞ ብዘይሓልፍ ሓይሊ ህይወት እምበር ከም ስጋዊ ትእዛዝሲ ካህን ኣይኮነን ይብለና ካብ ቁጥሪ 4 ክሳብ 7 ኣብ ዘሎ ክፍሊ እንታይና ንርኢ መልከ ጸዲቅ ካብ አብርሃም ማለት ካብቲ አቦ እስራኤላውያንን አቦ ሁሎም አመንቲ ዝኾነ ከም ዝዓቢ ንሱ ጥራይ ዘይኮነስ መልከ ጸዲቅ ካብ ሌዋውያን ካህናት ወይ ድማ ስርዓታቶም ከም ዝዓቢና ንርኢ ዘለና አብርሃም ንመልከ ጸዲቅ እሽር ክህቦ ኾሎን መልከ ጸዲቅ ድማ ንአብርሃም ክምርቆ ኾሎ ዘርኤና እንታይ እንደህር ኢልና ዕቤት ናይቲ እሽር ዝቕበል ዘሎን ዝባረኽን ዘሎን መልከ ጸዲቅን ናይ መልከ ጸዲቅ አገልግሎት ካብ ናይ ሌዋውያን ካህናት አገልግሎት ዝበልጸሉ መንገዲ ብኸመይ እንደህር ኢልና ሓደ አገልግሎት ናይ ሌዋውያን ከምቲ ኣብ ቁጥሪ 8 ተጠቕሰ ጊዜያዊን መዋትን እዩ ናይ መልከ ጸዲቅ ግና ህያውን ዘለዓለማዊን እንታይ ብላ ቁጥሪ 8 ኣብዝስ ሞት ሰብ እሽር ይወስዱ ኣብቲ ግና ህያው ምዃኑ ተመስከረሉ እሽር ዝወስድ ይብለና ካልኣይ ለዊ እቲ እሽር ዝወስድ ከምቲ ኣብ ቁጥሪ 9-10 ተጻሒፉ ዘሎ ንመልከ ጸዲቅ እሽር ብመንገዲ አብርሃም አቢሉ ሂቡ እዩ በዚ ቃል ከመሓላልፎ ዝደልዮ ሓሳብ እንታይ እንደህር ኢልና ከምቲ መልከ ጸዲቅ ካብ አብርሃም ካብቶም ካህናት ዝበልጽ ኢየሱስ ክርስቶስ ድማ ከምኡ ልዕሊ ናይ አይሁድ ካህናት ከም ዝኾነ እዩ በዚ ቃል ገይሩ ዝነግረና ዘሎ አሜን ከምቲ መልከ ጸዲቅ ተሰሚዩ ዘሎ ካብ አብርሃምን ካብቶም ዘርአ አሮን ዝኾኑ ካብ ካህናት ዝበልጽ
ጎይታ ኢየሱስ ክርስቶስ ውን ልዕሊ ናይ አይሁድ ካህናት ከም ዝኾነ በዚ ቃል ዝገይሩ ዝነግረና ኣብ ቁጥር 11-12 እንታይ ይብለና እምበኣርስ ከብቤተ ክህነት ሌዋውያን ፍጻሜ እንተዝኸውን እቲ ህዝቢ ብኡ ሕጊ ተሓጊጉሉ ነይሩሞ ከም ማዕረግ አሮን ዘይባሃል ካል ካህን ከም ማዕረግ መልከጸደቅ ዝኾነ ክትንስዳን ምንታይ መለየ ነይሩ ማለት ክህነት ካብ ዝልወጥ ምልዋጥ ሕግውን ብግዲ ኸውን ይብለና ኣብዚ እንታይ ዝብለና ዘሎ ናይ በዓል አሮን አገልግሎት ክሳዕ ኢየሱስ ክርስቶስ ማለት ክሳዕቲ ካብ ዘለዓለም ዝኾነ ናይ ዘለዓለም ካህን ዝመጽዩ ከገልግሉ ጸኒሖም ኢየሱስ ምስተገልጸ ናይ ግድን ዩቲ ሓላፍ ብዘይ ሓልፍ ወይ ትመዋት ብዘይ መውት ክትካይ ዝብሎም ዘሎ ኽብርና አምላኽ ይኹን ኣብ ገላትያ 3:24-25 ከድና ኽነንበብ ኮለና ነዚ ሐቂ ይዘብርሃልና እንታይ ብለና ስለዚ ኻ ብእምነት ምእንቲ ክንጸድቕሲ ናብ ክርስቶስ ከብጽሓና ትሕጊ ቀጻኢና ሆነ እምነት ምስ መጸት ግና ደጊም ትሕቲ ቀጻኢ ኣይኮናን ይብለና ከምዚ ኣብዚ ቃል ዘንበብናዮ ሕጊ ናብ ጽድቂ ከብጽሓና ወይ ጽድቂ ካብ ህይወትና ከፍሪ ኣይኮነን ተዋሂቡ ሕጊ ኃጢአትካ ይዘፍለጠካ ከምኡ ስለ ዝኾነ ኻዩ ኩሉ ትሕግን እቲ ናይ ክህንነት ስርዓትን ክቕየር ነይርዎ ኽብርና አምላኽ ይኹን እንኳ ተቐየረ አሜን ካብ ቁጥር 13-17 ኣብ ዘሎ ክፍሊ እንታይ ኢና ንርኢ እቲ ክሳዕ ኢየሱስ ዝግለጽ ክሰርሕ ዝጸንሐ ናይ ሙሴ ሕጊ ኢየሱስ ክርስቶስ ምስ መጸ ከም ተሰዓረ እቲ ብሌዋውያን ተታሒዙ ዝነበረ ናይ ክህንነት አገልግሎት ድማ ብኢየሱስ ማለት ካብ ነገድ ይሁዳ ዝኾነ ከም ተተከአ እቲ ናይ ኢየሱስ ክርስቶስ ናይ ክህንነት አገልግሎት ድማ ከምቲ እተነግረሉ ናይ ዘለዓለም ክህንነት ከም ዝኾነ ኢና ንርኢ ጎይታ ኢየሱስ ክርስቶስ ብነገር ኩሉ ይባርኩም ጸጉ የብዛሓልኩም ናይ ሎሚ መጽናዕትና ኣብ ዝደው ከበለ ዝመጽእ ሰሙን ነዚ ሓሳብ ዘንቅጽሎ ኢና ማለት